ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ንሎማዓንቲ ሒዘልኩም መፅየ ዘለኹ ትምህርቲ መቐፀልታ ናይቲ ዝሓለፈ ዝተምሃርናዮ ኮይኑ፣ ሎማዓንቲ ከዓ ኣብ ወርድ ኣተኪርና ኢና ክንመሃር ማለት እዩ። ብቐዳማይ ዘይተምሃርናዮም ነገራት ሎማዓንቲ ክንመሃሮም ኢና ማለት እዩ። ስለዚ ሕጂ ናብኡ ከብለኩም። ሕጂ ከምዚ ትሪእዎ ዘለኹም ኣብ ድራይቭ ኣትየ ዘለኹ ማለት እዩ። ኣብ ናይ ማህሌት ፕሮዳክሽን ኢሜይል ኣብ ድራይቭ ኣትየ ዘለኹ። ኣብ ድራይቭ ከመይ ኢለ ኣቲኻ? ከምታ ብቐዳማይ ዝረኣናያ ማለት እዩ። ኣብዚኣ መፅየ ክሊክ ገብራ ድራይቭ፣ ናብ ድራይቭ ትወስደኒ ማለት እዩ። ብቐዳማይ ሓንቲ ፎልደር ሰሪሕና ነርና ኣብ ድራይቭ። ኣብዛ ፎልደር እዚኣ ከዓ ውሽጣ ከዓ ሓንቲ ዶክሜንት ኣላታ። ዳብል ክሊክ እንድሕር ገይረ ከፊትያ እዛ ዶክሜንት እዚኣ ትህበኒ ማለት እዩ። ስለዚ ሎማዓንቲ ከዓ ክንሰርሕ ስለ ዝኾንና ሓዳሽ ዶክሜንት ክንከፍት ኢና ማለት እዩ። ስለዚ እንታይ ክንብል ኣለና? ኣብዚ መፂና ራይት ክሊክ ገይርና ኒው ኢልና ብላንክ ዶክሜንት ወይ ከዓ ሓድሽ ወርድ ዶክሜንት ክንብላ ንኽእል ኢና። ወይ እውን ኣብዚኣ መፂና ኒው ኢልና ሓድሽ ብላንክ ዶክሜንት ክንብላ ንኽእል ኢና ማለት እዩ። ስለዚ ክልቲኡ ዘሴም እዩ ማለት እዩ። ሕጂ በዚኣ ሓዳሽ ዶክሜንት ክኸፍት እየ ማለት እዩ። ሓድሽ ዶክሜንት ምስ ከፈትና ኩሉ ግዜ ክንገብሮ ዝግባኣና እንታይ እዩ ተባሂልና ነርና? ብቐዳማይ ሽም ክንህቦ ኣለና። ሕጂ ንኣብነት እዚኣ ሰከንድ ወርድ ቱቶሪያል ንበላ። እሺ፣ ሽም ሂበ ኣለኹ። ሽም ሂበ ፅሒፈ ምስ ወዳእኹ ኢንተር ብላ ሽም ኮይና ኣላ ማለት እዩ። ኤንድ ሴቪንግ ትብለኒ ኣላ። ሴቭ ትገብራ ኣላ። ኣብዚኣ ከዓ ሴቭ ቱ ሃርድ ድራይቭ ባዕላ ኣውቶማቲክ ሴቭ ትገብሮ። ሴቭ ምግባር ኣየድልየናን እዩ ከም ብቐዳማይ ዝተዘራረብናሉ ማለት እዩ። ኦኬ። ኦኬ፣ ሎማዓንቲ እንገብሮ ከዓ ዶክሜንት ንእሽተይ ከነዳሉ ኢና። ንዓ ከዓ ዝተፈላለየ ስታይሊንግ ሂብና ፕሮፌሽናል ወይ ከዓ ፅፍፍቲ ስራሕ ክንገብራ ኢና ማለት እዩ። ኦኬ፣ ሕጂ ናብኡ ከብለኩም ንቐፅል። ሕጂ ዓመታዊ ፀብፃብ፣ ዓመታዊ ፀብፃብ ንበል እሞ ኣብ ትሕቲኡ ሽዑ መእተዊ ኢንትሮዳክሽን ማለት እዩ። ሽዑ መእተዊ ምስ ወዳእና እንታይ ይጅምር? ቀዳመይቲ፣ ኣብ ቀዳመይቲ ዓመት ዘላ ወርሒ እንታይ እያ? ጥሪ ማለት እዩ። ይቕሬታ፣ ጥሪ። ኣብ ውሽጢ ጥሪ ከዓ ኣርባዕተ ሰሙን ኣለዋ። ቀዳመይቲ ሰሙን፣ ካልኣይቲ ሰሙን፣ ሳልሰይቲ ሰሙን፣ ራብዐይቲ ሰሙን ኢልና ንዝርዝረን ማለት እዩ። ከከም ኣርእስቲ ሒዘን ናተን ክንፅሕፈን ኢና ማለት እዩ። ቀዳመይ፣ ካልኣይ ሰሙን፣ ሳልሳይ ሰሙን፣ ራብዓይ ሰሙን። ኦኬ፣ ሕጂ ናይ ጥሪ ከምዚኣ እንድሕር ኣላትኒ፣ ናይ ለካቲት ከዓ ልክዕ ከምኣ ስለ ዝኾነት ነዚኣ ኮፒ ገይረ ኣብኣ ከለኹ ኮንትሮል መጀመርታ ሰሌክት ይገብራ። ከምዚኣ ገይረ ብምልእታ መጀመርታ ሰሌክት ይገብራ፣ ሽዑ ኮንትሮል C ይጥውቕ፣ ሽዑ ኣብዛ ታሕቲ መፅየ ኢንተር ሃሪመ ኣብታ ዝደልያ ቦታ ማለት እዩ። ኣብዚ ካብዚኣ ክጅምረለይ ይደሊ ኣለኹ፣ ኮንትሮል V ይጥውቕ ማለት እዩ። ኣብኣ ትኾነለይ። መፅየ መሊሰ ከዓ ኮፒ ገይረያ ስለ ዘለኹ ሕጂ ስቲል ኮፒ ኮይናትለይ ኣላ። ኢንተር ኢለ ኣብዚኣ መሊሰ ከዓ ሕጂ ፀብፃብና ብዛዕባ እንታይ እንታይ ከም ንፅሕፍ ርኢና ኣለና ማለት እዩ። ናይ ጥሪ ብዛዕባ ኣብዚአን ኣርባዕተ ሰሙን ክንፅሕፍ ኢና። ናይ ለካቲት ከምኡ፣ ናይ መጋቢት ከምኡ፣ ናይ ርብዒ ዓመታዊ ፀብፃብ እዩ ማለት እዩ። እዚኣ ድሓን ርብዒ ዓመታዊ ፀብፃብ ንበላ ማለት ናይ ሰለስተ ወርሒ ስለ ዝኾነት ርብዒ ዓመታዊ ፀብፃብ ንበላ ማለት እዩ። እሺ፣ ሕጂ ናይ ሄዲንግ፣ ናይ ሄደር ስታይል ክንህቦ ኢና ማለት እዩ። በብሓደ ነንዝመልከቶ ኣየናይ ሄደር ዝወስድ፣ ኣየናይ H1 ዝወስድ፣ ኣየናይ H2 ዝወስድ ኩሉ ክንርኢ ኢና ማለት እዩ። ሕጂ በዛ ቀዳመይቲ ንጀምር። እዚኣ እንታይ ክትወስድ ኣለዋ? ታይትል ስለ ዝኾነት ታይትል ክትወስድ ክትክእል ኣለዋ። እዛ ታሕቲኣ ዘላ ከዓ መእተዊ H1 ክትወስድ ኣለዋ፣ ካብኣ ንእሽላ ስለ ዝኾነት ማለት እዩ። ካልኦት ኩለን ማዕረየን ማለት እዩ። እዛ ጥሪ፣ ለካቲት፣ መጋቢት ምስዛ መእተዊ ዝብላ ዘለዋ ሳይዘን ማዕረየን ማለት እዩ። ለካቲት፣ መጋቢት ከዓ እዚኣ ገይረ H1 ይብላ ማለት እዩ። እዘን ካልኦት ኣብ ትሕቲአን ዘለዋ ግን ብሙልአን፣ እዚአን ግን ብሙልአን H2 እየን ማለት እዩ። ምክንያቱ ናይዚአን ደቀን ስለ ዝኾና፣ ናይ እዘን ኣርባዕተ ናይ ደቂ ናይ ጥሪ እየን ማለት እዩ። እዚአን ኣርባዕተ ከዓ ናይ ለካቲት እየን ማለት እዩ። ከምኡ እንዳበለ ይኸይድ። ሕጂ እዚአን እንታይ ክኾና ኣለወን? እዚአን H2 ክኾና ኣለወን። H2። እዚአን ከዓ ኣብ ኮለና ብሓንሳብ ኮፒ ክንገብረን ንኽእል ኢና፣ ሓደ ዓይነት ስታይሊንግ ስለ ዝወስዳ ዘለዋ ማለት እዩ። እዚአን ከዓ ከምዚኣ ገይረ ኮፒ ይገብረን፣ ክሊክ ገይረ H2 apply heading 2 ይብላ ማለት እዩ። ኦኬ፣ ሕጂ እቲ ዓይነቱ በብምንኣሱ ስለ ዝፈላለ እቲ ቀንዲ ኣርእስቲ ናተይ ታይትል ኢለዮ ዝዓበየ ኮይኑ ማለት እዩ። ብድሕሪኡ ከዓ H1 ኢለ ጀሚረ ማለት እዩ። ኣብ ትሕቲ H1 ዘለዉ ከም በዓል ቀዳማይ ሰሙን፣ ካልኣይ ሰሙን፣ ሳልሳይ ሰሙን፣ ራብዓይ ሰሙን ከዓ H2 ሂበዮም ኣለኹ ማለት እዩ። ሕጂ መታን ክትፅብቐልና ወይ እውን ናይ ብሓቂ ሪፖርት ክመስለልና ማለት እዩ ፅሕፈት ነእትወሉ። እዛ ፅሕፈት እዚኣ ኣቐድም ኣቢለ ፅሒፈያ ዝፀናሕኩ እያ ማለት እዩ። ንመላመዲ ክትኮነና እያ ማለት እዩ። ከምዚ ትሪእዋ ዘለኹም ዋላ ሓደ ትርጉም የብላን። ኣብ ኪቦርድ ጥራሕ ከም ትግርኛ ወይ ከዓ ሰንተንስ ዝመስል ፅሒፈ ማለት እዩ። ንመላመዲ ክኾነና ነዚኣ ከምዚኣ ገይረ ሰሌክት ክገብራ እያ ንብምልእታ፣ ሽዑ ኮንትሮል C ኮፒ ይገብራ ማለት እዩ። ናብታ ዶክሜንተይ ይመፅእ፣ ንኩለን ኢና ክንህበን ማለት እዩ። ኣብታ ትሕቲ ዓመታዊ ፀብፃብ ኢንተር ጌርና ኮንትሮል V ክንሃርም ኢና ማለት እዩ። ኣብቲኣ መእተዊ ትብል ዘላ ከዓ ኢንተር ጌርና ኮንትሮል V ክንሃርም ኢና ማለት እዩ። ንኩለን ከምኣ እንዳገበርና ክንህበን ኢና ማለት እዩ። ኣብዚኣ ከምዚኣ እንዳገበርኩ ንኩለን ይውድአን ማለት እዩ። ሕጂ ከም እትሪእዋ ዘለኹም ወዲአያ ኣለኹ ማለት እዩ። ፅሕፈት የእትየ ወዲአ ኣለኹ ማለት እዩ። ንኩሉ ከዓ ነናቱ ኣርእስቲ ሂበ ማለት እዩ። ብቐዳማይ ዝረኣናያ ሕጂ ዘይመፀት ዘላ እንድሕር ኣብዚኣ ጎኒ እዚአን ሊስታ ናይተን ኣርእስቲ ይመፃልና ነይረን። ሕጂ ነዚኣ ክሊክ ተጌርና ነዛ ናይ ሊስታ ትመስል ምልክት ዘላታ ኩለን ክመፃ እየን ማለት እዩ። ሕጂ ርብዒ ዓመታዊ ፀብፃብ ከም ዓቢ ርእስቲ ማለት እዩ። ንኡስ ኣርእስቲ ከዓ መእተዊ፣ ከምኡ እንዳበለ ጥሪ ናይ ቀዳማይ ሰሙን፣ ናይ ካልኣይ ሰሙን፣ ናይ ሳልሳይ ሰሙን እንዳበለ ከዓ መፅዩ። እዚ ንምንታይ ንጥቀመሉ ተባሂልና ነይርና? ብቐዳማይ ኤዲት ክንገብር ከለና ብዙሕ 20 30 ፔጅ እንድሕር ኣለና ኮይኑ፣ ንኣብነት ሕጂ ኣብ ናይ ለካቲት ኮይነ ኣብ ሳልሳይ ሰሙን ኤዲት ክገብር እንድሕር ደልየ ነዚኣ መፅየ ኣብዚኣ ክሊክ ክገብራ፣ ክሊክ ምስ ገበርኩ ናብ ናይ ሳልሳይ ሰሙን ተምፀኒ ማለት እዩ፣ ናብ ናይ ለካቲት። ሕጂ ቀንዲ መጀመርታ እንታይ ኢና ክንገብር? ብቐዳማይ ዘይተማሃርናያ ማለት እዩ። ኣብዚኣ ርብዒ ዓመታዊ ፀብፃብ ትብል ዘላ ኣብታ ጎና መፅየ ኢንተር ክሃርም እየ፣ ኣብኣ ቦታ ክረክብ ማለት እዩ፣ ንታሕቲ ክትወርደለይ። ሕጂ ብዛ ውልዕ ጥፍእ ትብላ ዘላ ማለት እዩ፣ ኣብኣ ከላታ ከርሰር ኣብዛ ኢንሰርት ከይደ ቴብል ኦፍ ኮንቴንትስ ክብላ እየ። ስለዚ ቴብል ኦፍ ኮንቴንትስ የእትውለይ ክብላ እየ ማለት እዩ። ኢንተር ምስ ሃረምኳ ከተምፃለያ ማለት እዩ። ኦኬ፣ ሕጂ ቴብል ኦፍ ኮንቴንት ሰሪሓትለይ ኣላ። እንታይ ትብለኒ ኣላ? ብሙልአን ማለት እዩ፣ እቲ ካብ ንኡስ ኣርእስቲ ጀሚራ ማለት እዩ። ንብሙልአን እተን ኣርእስታት ኣብዚኣ ዘርዚራተን ኣላ። ኣብ ጎነን ከዓ ኣበየናይ ፔጅ ከም ዝርከባ ማለት እዩ። ፔጅ ናምበር ኣይሃብናያን ኣለና፣ ብሕጂ ኢና ክንባ። ባዕላ ግን ኣየናይ ፔጅ ከም ዘለዋ ዲተርማይን ገይራ ኣብዚኣ ፅሒፋትና ኣላ ማለት እዩ። ኦኬ፣ ፅቡቅ። ሕጂ ኩሉ ግዜ ቴብል ኦፍ ኮንቴንት ናይ ቤኑ ፔጅ ክሕዝ ስለ ዘለዎ ኩሉ ግዜ ናይ ቤኑ ፔጅ ንግበረሉ። ስለዚ ኢንተር እንዳገበርና ነዚ ትሕቲኡ ዘሎ ፅሕፈት ንታሕቲ ነውርዶ። ከምዚኣ እንዳገበርና ንታሕቲ ከነውርዶ ክንክእል ኣለና ማለት እዩ። ከምዚኣ ኢላ ንታሕቲ ክትወርድ ኣለዋ። ብምልእታ እታ ቴብል ኦፍ ኮንቴንት ከዓ ናይ ቤን ኣርእስቲ ከምዚኣ ክትሕዝ ክትክእል ኣለዋ ማለት እዩ። ኦኬ፣ ሕጂ ቅልጥፍ ኢልና እንታይ ነእትወሉ? ሄደር ንግበረሉ ማለት እዩ። ንኣብነት ሄደር ክንሰርሕ እንድሕር ኮይና ብቐዳማይ ርኢና ነርና፣ ቅልጥፍ ኢልና ኢንሰርት ኢልና እንታይ ንብላ? ሄደር ንብላ። ሄደር ኢልና ከዓ ሽዑ እንታይ ክንብላ ንኽእል ኢና? ዓመታዊ፣ ይቕሬታ፣ ርብዒ ዓመታዊ፣ ይቕሬታ፣ ርብዒ ዓመታዊ ፀብፃብ ክንብላ ንኽእል ኢና። ኢንተር ኢልና ሽዑ ዕለት ዋላ ክንውስኽ ንኽእል ኢና። ብድሕሪኡ ንኣብነት ንበሎ 23/6/20 ንበሎ። ኦኬ፣ ሄደር ሂብና ኣለና ማለት እዩ። ስለዚ እዚ ሄደር ኣብ ኩሉ ፔጃት መፂኡ ኣሎ ማለት እዩ። ኣብዛ ካልኣይቲ ፔጅ ከዓ መፂኡ ኣሎ ማለት እዩ። ኣብዛ ቀዳመይቲ ፔጅ መፂኡ ኣሎ ማለት እዩ። ስለዚ ኣውቶማቲካሊ ኣብ ሓንቲ ፔጅ እንተእቲናዮ ኣብ ኩሉ ፔጅ መፂና ኣለኩም። ኣብዛ ካልኣይቲ ፔጅ ከዓ መፂኡ ኣሎ፣ ከምኡ እውን ኣብዛ ሳልሰይቲ ፔጅ ከዓ ክመፅእ ማለት እዩ። ስለዚ ልክዕ ከም ሄደር ከዓ ፉተር ነእትወሉ። ሄደር ኩሉ ግዜ እንታይ እዩ? እቲ ዕላማ መፅሓፍ ኢኻ ኩሉ ግዜ እንታይ ምዃኑን ዕለት ሓደ ሓደ ኢንፎርሜሽንን ኢኻ ተእትወሉ ማለት እዩ። ኣብ ፕሪንት ክኸውን ከሎ እዚ ሃሳስ እዩ ዝወፅእ ማለት እዩ። ኦኬ፣ ሕጂ ፉተር ከዓ ነእትወሉ ኣብ ታሕቲ ዝኸውን ማለት እዩ። ኣብዚ ኣብ ታሕቲ ናይቲ ፔጅ ኣብዚ ዝኸውን ማለት እዩ። ፉተር ከዓ ነእትወሉ። ፉተር ከዓ ኢንሰርት ኢልና ሄደርስ ኤንድ ፉተርስ ትብል ኣላ፣ እታ ፉተር ንመርፅ ማለት እዩ። ሕጂ እታ ታሕተወይቲ ክሊክ ምስ ገበርናያ እንታይ እዚኣ? ንኣብነት ሕጂ ናትና ካምፓኒ ኮካ ኮላ ተኮይኑ ንኣብነት ሕጂ ኮካ ኮላ፣ ይቕሬታ፣ ንኣብነት ኮካ ነከፋፍል ድሕር ኮይና ሕጂ ኣድራሻ ንፅሕፍ። ኣብዚ ጎደና ክነእትወሉ ኣለና። ሕጂ ከምዚ ዓይነት ኢንፎርሜሽን ክንህቦ ንኽእል ኢና ኣብ ፉተር ማለት እዩ። ከምዚ ክንህቦ ንኽእል ኢና። ሽዑ ምስ ወዳእና ማለት እዩ፣ ልክዕ ከም ሄደር ኣብ ፉተር ምስ ወዳእና ከ እንታይ ኢና ንገብር? ኣብቲ ደገ መፂና ኣብዚ ላዕሊ ክሊክ ንገብር ማለት እዩ። ኣብ ክሊክ ተገይርና በቃ ተወዲኣ ኣላ ማለት እዩ። ኣትያ ኣላ ማለት እዩ። ሕጂ ሓንሳብ ኣብዛ ቀዳመይቲ ፔጅ ሄደር ጌርና ኣብ ኩሉ ፔጅ መፅዩ። ኣብዛ ቀዳመይቲ ፔጅ ከዓ ፉተር ጌርና ኣብ ኩሉ ፔጅ ከዓ ክትመፅእ ኣለዋ። እዛ ታሕቲ ዘላ ኣብ ኩሉ ፔጅ ክትመፅእ ኣለዋ ማለት እዩ። ስለዚ ንሃለት ኣብዚኣ መፅያትልና ኣላ፣ ኣብዛ ታሕተወይቲ ከዓ መፅያትልና ኣላ። ኦኬ፣ ኣብኡ ከለና ምናልባት ሄደር ኤን ፉተር እንድሕር ኤዲት ክንገብር ደሊና ኩሉ ግዜ ኣብኡ መፂና ንኣብነት ኣብዚ ሕጂ ኖርማል ክፅሕፈካ ኣይክእልን እዩ ማለት እዩ። ዳብል ክሊክ እንተጌርናዮ ግን ኣክቲቭ ይኸውን እሞ ክትውስኸሉ ወይ ኤዲት ክትገብሮ ትኽእል ማለት እዩ። ኦኬ፣ ሕጂ እንድሕር ወዲና ኤዲት ጌርና ኸ ኣብ ደገ መፂና ክሊክ እንድሕር ጌርና ከምዚ ይኸውን ማለት እዩ። ኦኬ፣ ሕጂ ተሪፈናና ዘለዋ ሰለስተ ነገራት እየን ማለት እዩ። መጀመርታ እዚ ፅሕፈት ክነዕርዮ ኢና፣ ዝሓላፍ ዘላፍ በዝን በዝን ዘሎ ማለት እዩ። ካልኣይቲ ፔጅ ናምበር ክንገብር ኢና፣ ሳልሰይቲ ከዓ ስእሊ ክነእቱ ኢና ማለት እዩ። ኦኬ፣ ሕጂ ንጀምር። ብፔጅ ናምበር ዋላ ንጀምር። ፔጅ ናምበር እንድሕር ክነእቱ ደሊና ኢንሰርት ንብላ። ኣብዚኣ ፔጅ ናምበር ትብል ኣላ። ኣብዚኣ ሽዑ ንመርፅ ማለት እዩ። ወይ እዚኣ ወይ እዚኣ ንመርፅ ማለት እዩ። ንሕና እዚኣ ኢና ክንመርፅ፣ ምክንያቱ እታ ቀዳመይቲ ፔጅ ቁፅሪ ክትወሃባ ኣይደለናን ዘለና፣ ካብታ ካልኣይቲ ፔጅ ክትጅምር ኣለዋ ማለት እዩ። ምክንያቱ እታ ቀዳመይቲ ፔጅ ናይ ቴብል ኦፍ ኮንቴንት ስለ ዝኾነት ማለት እዩ። እዚኣ ክሊክ ተገይረ ካብታ ካልኣይቲ ፔጅ ጀሚራ ኣላ ማለት እዩ። ኣብዛ ቀዳመይቲ ፔጅ ተሪኢኹማ ኣብ ታሕቲ ዋላ ሓደ ፔጅ የብላና እምበር ካብታ ካልኣይቲ ግን ሓደ ኢላ ጀሚራ ኣላ ማለት እዩ። ናብታ ሳልሰይቲ ከዓ ክልተ ማለት እዩ። ኦኬ፣ ከምኡ እንዳበለት ትቕፅል። ሕጂ ከዓ ነዚ ሓላፍ ዘላፍ ዘሎ ፅሑፍ ማለት እዩ ነዐርዮ። በዚ ስሩዕ ኣሎ፣ በዚ ግን ኣይተሰርዐን ኣሎ። ስለዚ ክንመርፆ ኢና ከምዚ ጌርና። ካብ ከምዚ ገይረ ዝመረፅኩ ምምራፅ ግን ንኩሉ ክንመርፆ መታን ብሓንሳብ ከዓ ክንሰርሖ መታን ኮንትሮል A ንጠወቕ ኣብ ኪቦርድ፣ ኩሉ ክምረፅ እዩ። ሽዑ እዚኣ መፂና ክሊክ እንተጌርናዮ ክዕረ እዩ። እዚ በዚ ሓላፍ ዘላፍ ዝነበረ ተዓርዩ ማለት እዩ። ኦኬ፣ ሕጂ ናብታ ናይ ላስት ንኸይድ ማለት እዩ። እንታይ ክንገብር ኢና? ስእሊ ክነእቱ ኢና። ስእሊ ክነእቱ ድሕር ኮይና ከዓ ኩሉ ግዜ ኣብታ ንደልያታ ስእሊ ኣብኣ ክሊክ ንገብር። ሽዑ ኢንሰርት ንብላ፣ ኣብዚኣ መፂና ኢሜጅ ንብላ። ሽዑ ምርጫ ኣለና። ካብ ኢንተርነት ዲኻ ትደሊ ካብ ኮምፒውተርካ ትብለንላ። ካብ ኮምፒውተረይ ዳውንሎድ ዝገበርኩዎ ስለ ዘለኒ ካብ ኮምፒውተር ይመርፅ ማለት እዩ። ሽዑ ዳይሬክትሊ ናብቲ ዳውንሎድስ ፎልደር ትወስደኒ። እዚኣ እያ ከዓ ነይራትኒ። እዚኣ ክሊክ ገይረ ከዓ ኦፐን ንብላ ማለት እዩ። ኣምፅያትለይ ኣላ እታ ስእሊ ማለት እዩ። ሕጂ ነዛ ስእሊ ኣብ ማእኸላ መፅየ ክሊክ ክገብር ተመሪፃ ኣላ ማለት እዩ። በዛ ኩርናዕ ሒዘ ንማእኸል ድራግ እገብር፣ ንእሽተይ ትኾነለይ። ሕጂ ኣብ መንጎ እዚ ፅሑፍ ኣላ፣ ፅቡቕ የላን። ሕጂ ከመዓራርያ እንድሕር ኮይነ ነዛ ማእኸል ዘላ ክሊክ ክገብራ እሞ ናብ ዝደለኽዎ ቦታ ናይቲ ፅሕፈት ክትወስደኒ ትኽእል እያ ማለት እዩ። ኣብኡ ክትቅመጠለይ ትኽእል እያ ማለት እዩ። እዚኣ ማእኸል ዘላ ራፕ ቴክስት ትብል ዘላ ንዓ ክሊክ ንገብራ ማለት እዩ። ሕጂ ናብ ዝኾነ ክወስዳ ይኽእል እየ ማለት እዩ። ሕጂ ንኣብነት እዚኣ ኣብዚኣ ክትኮነለይ እንድሕር ደልየ ኣብዛ ኩርናዕ ድራግ ገይረ ይወስዳ ማለት እዩ። ሕጂ ከምዚኣ ትኾነለይ፣ ቁሩብ ዓቐን ከንእሻ እየ። ከምዚ ጌርና ኣመዓራሪና ምስ ቴክስትና ትኸይድ ንገብራ ማለት እዩ። ኦኬ፣ እዚኣ ወዲና ኣለና። ካልኣይቲ ስእሊ ኸ ኣብዚኣ ነእቱ። ንኣብነት ሕጂ ኣብታ ናይ ርብዒ ዓመታዊ ፀብፃብ ኣብኣ ቴክስት የእቲና ኣለና። መሊስና ኸ ካልኣይቲ ቴክስት ከ ኣብዛ ናይ ጥሪ ኸ ኣብታ ናይ መጀመርታ ኸ ቴክስት ነእትወላ ማለት እዩ። ፍርቃ ቴክስት ፍርቃ ስእሊ ነእትወላ፣ ፍርቃ ስእሊ ፍርቃ ቴክስት ክትከውን ማለት እዩ። ኣብዚኣ ክሊክ ገይረ ኢንሰርት ክብላ እየ፣ ናብዚኣ መፅየ ማለት እዩ። ልክዕ ካብ ኮምፒውተረይ ክመርፅ እየ ማለት እዩ። ኣብዚኣ ኸዓ ካልኣይቲ ስእሊ ኣላትኒ ዳውንሎድ ገይረያ ዝፀናሕኹ፣ ኦፐን እብላ። ናብዚኣ መፅያትለይ ኣላ። ክሊክ ገይረ ንዓ ይመርፃ። ብኹርናዕ ሒዘ ክሳብ ኣሮው ትቕየር እፅበ። ኣሮው ምስ ተቐየረት ንውሽጢ ከምዚኣ ገይረ ድራግ ገይረ ይስሕባ። ትንእሸለይ ማለት እዩ። ክንድቲ ዝደለኽዎ ትኾነለይ ማለት እዩ። ከምዚኣ ገይረ የብላ። ይቕሬታ ንኢሻ ስለ ዘላ ንላዕሊ ከይዳ ኣላ። ሕጂ ኣብ ማእኸል ፅሕፈት ክትኮነለይ ደልየ ኣለኹ። ከምዚ ንሪኣ ዘለና ፅቡቕ ፎርማቲንግ የላን፣ በቲ ፅሕፈት ተቖሪፁ ኣሎ ገለ። ነዛ ማእኸል ዘላ ራፕ ቴክስት ንመርፃ። ምስ መረፅናያ ልክዕ ከምቲ ንደልዮ ኣብ መንጎ እቲ ፅሕፈት ኮይናትልና ኣላ ማለት እዩ። ሕጂ ናብዚ ሓደ ጎኒ እውን ክንገብራ እንድሕር፣ ከነቐምጣ እንድሕር ደሊና ኸ ነዚኣ ክሊክ ንገብራ፣ ትምረፅ፣ ኣምፂና በቲ ፀግዒ ክንገብራ ንኽእል ኢና። እቲ ፅሕፈት ባዕሉ በዚ ይቕየር ማለት እዩ። ስለዚ ከምዚ ጌርና ሪፖርት፣ ፅፉፍ ዝኾነ ሪፖርት ክንፅሕፍ ንኽእል ኢና ማለት እዩ። ሕጂ ፅቡቅ ገይሩ ክረኣየና መታን እዚ ሪፖርት ኣነ ንእሽ ከብሎ እየ፣ ንእሽለይ፣ 50% ክገብሮ እየ ነዚ። ሕጂ ረኣይዎ፣ ልክዕ ፅቡቅ መስርዑ ዝሓለወ ሪፖርት ኮይኑ ኣሎ ማለት እዩ። ሕጂ ከምዚ ጌርና ናይ ትምህርትና ይኹን ናይ ስራሕና ይኹን ሪፖርት ከነቕርብ ንኽእል ኢና ማለት እዩ። ስለዚ ናይ ሎማዓንቲ ትምህርቲ እዚኣ እያ ነይራ። ስለ ምክትታልኩም ኣዚና ነመስግን። እምበኣር ርእይቶኹምን ሃናጺ ነቐፌታኹምን ኣይፈለየና። ኣብ ዝመጽእ ብኻልእ መደብ ክሳብ ንራኸብ ሰላም ቅነ።